ትግራይ ጥራሕ በቃ ካለ እንታይ እስራኤል መንደብ ዋ ክንዲ ዓመት ገይሩሎ ተባስ ትፈልጡ ዲኹም ሕጂ ትልዓሉ ዘለኹም ናይ ክንዲ ኣማይ ታሽሓዲ ገና እስራኤል ፍልስጤምን ክብገስ ከሎ ዝመፀ እንታይ ሽሙ እዩ ማሐሩና ተደለኹም ባንዴራ ኣለኩም ፀበእተ ባንዴራ ኣለኩም ኢሚልኩም ንዓ ጥራሕ እንበርብሉ ሓረ ከም ጥራሕ ዘይኮነሲ ሓደ ከም ዝበልካዮ እቲ ቃልሲ ዓመታት ዝወደ እዩ ተረዲኻ ንሓድሽ ነገር ኣይኮነን ካልኣይ ከኣኒ ወላ ክርስቲያን ሁኑ ተረዲኻኒ ወላ ንሕና ይባህል ይኹን እምበር እንድሕር ሕማቅ ዝገብሩ ሃልዮም ተረዲኻኒ ይወርዮም ዘሎ ምሽካሊት ሃገር ፍልስጤም ከደም ምሽ ይወሩ ለው ፍልስጤማውያን ምሽ ይቆፍሉ ለው ተረዲኻኒ ንሶም ብሽም ሃይማኖት ብሽም ክርስትና ክድብደው እንድሕር ኮይኖም ይድብደው እንድሕር ሃልዮም ተረዲኻኒ ናይ እስላም ሃገራት ጭፍጭፋ እንድሕራለን ኣብ ጎኒ ሃይማኖት ይጠጠው ክብል ግድን እዩ ግን ንሶም ድሕር ንኻሊእ ዝወሩን ዝጭፍጭፉን ህፃውንቲ ዝቆድሉ ድሕር ኮይኖም ግን ኣነ ኣይድግፍን ተረዲኻኒ ሃይማኖት ላይ ተቆርድ እያ ሃይማኖት ይሲ ኣይፈቅዶን እዩ ንዝጭፍጭፉ ደግፍ ኣይብልን እዩ ካልኣይ ከኣኒ ንሕና ናይ ባዕልና ፀገም ኣለና ወይ ለከሸውተይ ዋ ንሕና ተውሒጥናሲ ኣብ ጎኒ እስራኤል ንኸብ ገለለኹ ካልኣይ ከኣነሲ እስራኤል ሲ ምስ ኣብይ ኮይና ደጊፋ እያ ንኣብይ ተረዲኻኒ ኣብ ጎኒ ኣብይ ጠጠው ኢላ እያ ኣብኡ ጥራሕ ዘይኮነ ሸዊተይ 10 ደቂቃ እንዳዘላትኒ ሸዊተይ እንታይ ክብል ደልየ ኣለኹ መስለኪ እቲ ዝዓበየ ኣብ ኣፍሪቃ ዘይኮነ ኣብ ዓለም ሙሉእ ዘሎ ታሪኻዊ ናይ ሙስሊም ቦታ ብትግራይ ኣሎ እቲ ዝዓበየ ጽዮን ማርያም ኣብ ትግራይ ኣሎ ትክክል እዚ ክጭፍጨፍ ከሎ ዝተዛረበ ክርስቲያን ዝተዛረበ ሙስሊም የለን ስለዚ ንሕና ኣብዚ ባንዴራ ጌርና ኣይገበርናን ተጋሩ ንሕና ንገብሮ ጉዳይ የለን እዚ ዓለማት ሙሉእ ኢለን ዝረብረብኦ ጉዳይ እዩ ሓንቲ ግን ክነግረኩም ባንዳታት እዮም ፍተው ጽልኡ ማለት ወላ ን10 ግዜ በሉኒ እዚኦም ከም ዝገብሩ ዘሎ ባንዳታት እዮም ምኽሪ ናይ ሕዋቶም ዘይሰምዕ ሓንቲ ክዛረበኩም እስኹም መጋበርቲ ናይ ካልእ ፍሕፍሕ ንኽትእቱ ኣብ ሙስሊምን ኣብ ክርስትናን ፍሕፍሕ ንኽኣቱ ይምበር ካልእ ዕላማ የብሉን ሰብ ኩሉ ዝጎይ ዘሎ ናብኡ እዩ ሆ ዝብለኩም ዘሎ እሶም ካ ትገብሩ ዘሎ ብሎክ በልዎም ኣይትስምዕዎም ሓንቲ ትግራዋይ እስላማይ ይኹን ክርስቲያናይ ይኹን ምእንቲ ሃገሩ ወጪ ተባተብ እዩ ዘሎ ነቲ ዝመውት ዘሎ ሓውም ራእዩ ክርስቲያናይ እስላማይ ተሓጋጊዝ ዝነብር ዘሎ እንታይ ኽኢልኩም ሓግዙ እንታይ ዘይኽኢልኩም ኣብኩም ሒዝኩም ሸረር ኣብሉ መዓዝ ዝሕገዝ ነገር ኣለኩም ኣብ ዩቱብ ይወርድ መዝሙራት ይወርድ ዘሎ ከይድኩም ላይክ ክግበሩ ክትበሃሉ ኣይትገብሩ ከምዚ ሳፖርት ግበሩ ኣብ ትዊተር ከይድኩም ኣብ ኢንስታግራም ከይድኩም ኣብ ከምዚ ክበሃል ኮል ኣብ ከይድኩም ሳፖርት ግበሩ ትክክል ጣጣበላ ቋቋበላ ዲ ገለ መለ ዝበሃል ምስል ኣሎ ዋ ግደፉና ግደፍኮ በአማርኛ ነበር የራሷ አሮባት የሰው ተማስላለች ይባል ነገር አለው በቃ حد شيء لابنت حجي نريم زلنا زمنا حبشه منزارب ترجحاني زمنا ارترا مسلم ابنت كمان لهم مش مسلم يا اب عالم كله زلم مسلم حاونا يمشي بلو اب عالم دلو مسجدنا يمشي بلو اب تقراي مسجد النجاس كفرس كله بعالم يفرسمو سمو غرفات تابزلو مسلم بملو كده ارترا يدقف ارترا نيرك حقيقه እዚያ ነግረምኪ النجاس قلت ኣብነት ኩዳርኪ ንሕና ኣብ ኤርትራ ህግደፍ ዝገበረና ካባና ተማሃሩ ክሳብ ሕጂ ኤርትራ ቃልሲ ካብቲ ጅምር ጥራሕ እቶም መንስያት ካብ ንወፅእ ጥራሕ ክንዲ ዓመታት ኢና ጌርና ትግራይ ግን ኣብ ውሽጢ 6 ወርሒ ግን ታሪክ ጌራ ስለምንታይ ታሪክ ጌራ ፍልሊ ናታ ኣጽቢባ ሓንቲ ሃገር ኢላ ስለዘመርህ ምንት ሃገር ስለዝኸደት እዩ ንሕና እኮ ቅድሚهم ቃልሲ ጀሚርና ኢና ቅድሚهم ተሰዲድና ኢና ንሕና እንታይ ኮይናና ዘየበልና በሃይማኖት بقبيله ود قبيله باوراجا ود اوراجا مصينا نابز درجه زي فحبتن اتينا زلو حجي كابانا تمهارو اتاز نبرت حنت تግራይ نحزب تግራይ توديا اتينز ابو زلوا كوناما مسلم كره بمولو حنت تግራይ نتግራዋይ تودي 4 نت እዚ خالي زمت زلو بولك حدلتك غبر اتيا بانديرا ناي تግራይ ግን مسوم صنبيرك አይተንበልብላ فقل ስለዚህ يا جماعة كير تتنقعوا እዚኦም መጻወት ባንዳታትኩም ትሆኑ ዘሎም ባንዳ ጠፊው ህልም ይል ዝባሃል ነይሩ በኸምዚ ገረም ተቀምልኩም አለው ህግደፍ ክጅምር ኮሎ እንታይ ምን ነይሩ ዝኾነ ነገር ተተዛሪብካ ህዝብኻ ጸርፈልካለ ዝብል መልእክት የምጻልካ ገለ ነገር ተተባይል ሃገርካ ጸርፈልካለ ዝብል መጽ ሕጂ ኻንታይ እምነት ንሕና ይኮናን
بزعبا مسلم كريستيان امنتن نحنا يكون انك جمهور ويكنبلو اتم مجمرتا جمرت حساب حجي كندي عدمات او يلن زي تعرق السميم قدام اقو دليهم صليلهم تدليهم بب امنتك جبر زاسيت يا جماعه كير انا ساعه سلاز اخرتنا معدلكو ازيو شويتي زغبر يغبر بقى حنت ابقى امناتهم زي متو بقى اسرائيل فلسطين I don't care بزعبا تግራይ قولي حلم تميتمنا ايدونن ጉዳይና ለና በቃ ብዙሆነ ሰሰና ሸዊት ሓፍተይ አጀሆም ይቋረጽ በቃ እዚ ነገር ክቋረጽ አለው ኦኬ ያው ያላ ሓባይ ጠዋሊ ሓፍተይ ናት